ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ሎሚ ሓሙስ 6 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጎ። ፈለማ ግን ብቀንዲ ነጥብታቱ ፍልም። ላዕለዋይ ወተሃደራዊ ልኡኽ ኤርትራ ብሚኒስትሪ ምክልኻል ኢትዮጵያ እንግዶት ተገይሩሉ። ኣልማዕቲ ጀራዲን ረብሮብያ ጠለባት ዕዳጋታት ኣብ ምምላእ ዝምስገን ኣበርክቶ ይገብሩ ኣለዉ። ኣብ ከረን ዝምድና ቤት ትምህርትን ስድራ ቤትን ብዝሓየለ ክስረሓሉ ተሓቢሩ። ኣብ ዜናታት ወጻኢ፣ ኣባል ሃገራት ኤውሮጳዊ ሕብረት ተኸሲቱ ዘሎ ናህሪ ዋጋታት ብኣሰካፊ ደረጃ እናወሰኸ ምምጽኡ ተሓቢሩ። ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ንዘሎ ምትፍናን ናብ ኒውክለሳዊ ኲናት ይደፍኦ ከም ዘሎ ሰሜን ኮርያ ኣጠንቂቓ። ፕሬዚደንት ኣሜሪካ ነበር ዶናልድ ትራምፕ ነተሓሕዛ ጸብጻባት ዋኒኑ ብዝምልከት ጉዳያት ተኸሲሱ ኣብ ቤት ፍርዲ ቀሪቡ። ዝርዝር ዜና። ኣብ ኢትዮጵያ ዑደት ክገብር ዝቐነየ ላዕለዋይ ወተሃደራዊ ልኡኽ ኤርትራ ብ4 ሚያዝያ ንኽብሩ ናይ ድራር እንግዶት ተገይሩ። ነቲ ምልውዋጥ ህያባት እውን ዝነበሮ ስነ ስርዓት ዝተኸታተለ ልኡኽ ዜና ሚኒስትሪ፣ ይቕሬታ፣ ነቲ ዝነበረ ስነ ስርዓት ዝተኸታተለ ልኡኽ ሚኒስትሪ ዜና ዘሪት ወልደየሱስ ዝለኣኾ ትሕዝቶ ኣሎ። ግረመስቀል ገረዝጊሄር ከቕርቦ እዩ። ሚኒስትሪ ምክልኻል ኢትዮጵያ ብዝገበረሉ ዕድመ መሰረት ኣብ ኢትዮጵያ ዑደት ዝፍጽም ዘሎ ላዕለዋይ ወተሃደራዊ ልኡኽ ኤርትራ ብ4 ሚያዝያ ምሸት ኣብ ማእከላይ ቤት ጽሕፈት ሚኒስትሪ ምክልኻል ኢትዮጵያ ናይ ድራር እንግዶት ተገይሩሉ። ኣብቲ ሚኒስተር ምክልኻል ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብርሃም በላይ ዝተረኽበሉ ኣጋጣሚ፣ ኤታ ማጀር ሹም ፊልድ ማርሻል ብርሃኑ ጁላ ንሰራዊት ምክልኻል ኢትዮጵያ ወኪሉ ኣብ ዘስምዖ መደረ፣ ብሕቖና ምስ ተወቃዕና፣ ህዝብን ሰራዊትን ኤርትራ ዝገበሩልና ውዕለት ብተኣምር ክኽፈል ዘይከኣልን ታሪኽ ዘይርስዖን ስለ ዝኾነ፣ ወትሩ ኣብ ልብና ኣለኹም ድሕሪ ምባል፣ ብሓባር ስለ ዝሰራሕና ኣብ ዘተኣማምን ደረጃ በጺሕና ኣለና ኢሉ። ፊልድ ማርሻል ብርሃኑ ጁላ ኣስዒቡ፣ ኣብ ክልቲኡ ሰራዊት ተሃኒጹ ዘሎ ምትእስሳር ብዝኾነ ሓይሊ ዝብተኽ ከም ዘይኮነ ብምንጻር፣ ኣብ መጻኢ እውን ዝምድናኦምን ምሕዝነቶምን ንምድልዳል ብዝሓየለ ከም ዝስራሕ ጽኑዕ እምነቱ ገሊጹ። ንልኡኽ ኤርትራ ወኪሉ መደረ ዘስምዐ ኣካያዲ ስራሕ ቤት ጽሕፈት ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ፣ ኣብ ኢትዮጵያ ድሕሪ ዝተኸስተ ለውጢ፣ ጃንዳ ማለሊት ኣብ ልዕሊ ሰራዊት ኢትዮጵያ ብዝፈጸሞ ናይ ቃጻ መጥቃዕትን ክሕደትን፣ ስግኣታትና ከነወግድን ሕጊ ከነኽብርን ከይፈተና ዝኣተናዮ ውግእ ተሓባቢርና ስለ ዝተኸላኸልናን ጸረ መጥቃዕቲ ስለ ዘካየድናን፣ ኣብ ዝሓለፈ 2 ዓመት ብወያነ ዝተፈነወልና ሰለስተ ዙርያታት ወራር ኣብ ምፍሻል ዓበይቲ ዓወታት ኣመዝጊብና ኢና ክብል ኣብሪሁ። ብሪጋደር ጀነራል ኣብርሃ ካሳ ብተወሳኺ፣ ትዕቢተኛ ጃንዳ ማለሊት በቲ ባዕሉ ዘበገሶ ወራር ፍጹም ምስ ተሳዕረ፣ ኣሜሪካን መሻርኽታን ካብ ኣፍ ሞት ኣድሒኖም ህይወት ክዘርእሉ ኣብ ፕሪቶርያ ስምምዕ ሰላም ምስ ተፈረመ፣ ቀዳማይ ምዕራፍ ብዓወት ዓጺና ናብ ካልእ ምዕራፍ ንምስግጋር ብወገን ኤርትራ ዘሎ ድልውነት ኣረጋጊጹ። ኣብ መወዳእታ ድማ፣ ታሪኻውያን ጸላእትና ንጂኦፖለቲካዊ ረብሓታቶም ክብሉ ንልዕሊ 80 ዓመታት ዘኸተልዎ ክሳራ መዘና ከም ዘይብሉ ብምጥቃስ፣ ኣመሎም ስለ ዘይገድፉ፣ ሕጂ እውን ኣብ ዞባና ዝገብርዎ ዘለዉ ምትእትታው ንኹሉ ግሉጽ ኮይኑ ከም ዘሎ ኣገንዚቡ። ኣብ መወዳእታ ድማ፣ ስምምዕ ፕሪቶርያ ብኹሉ ሸነኻቱ ተግባራዊ እንተ ደኣ ኮይኑን ሕጊ እንተ ደኣ ተኸቢሩን፣ ኣብ መንጎ ህዝብታት ኤርትራን ኢትዮጵያን ውሕስነት ዘለዎ ሰላም ክሰፍን፣ ህዝብን መንግስትን ኤርትራ ዘለዎም ሃንቀውታ ዓብዪ ምዃኑ ኣረጋጊጹ። እቲ ስነ ስርዓት ብምልውዋጥ ህያባት ተዛዚሙ። ብኣካያዲ ስራሕ ቤት ጽሕፈት ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ ዝምራሕን ኣዘዝቲ ሓይልታት ምክልኻል ዝሓቖፈን ላዕለዋይ ወተሃደራዊ ልኡኽ ኤርትራ ኣብ ሰዓታት ቅድሚ ቀትሪ ኣብ ምምሕዳር ከተማ ኣዲስ ኣበባን ኣብ መስርሕ ህንጸት ዘሎ ህንጻ ሃገራዊ መደበር ቴሌቪዥን ኢትዮጵያን ዑደት ኣካይዱ። ላዕለዋይ ወተሃደራዊ ልኡኽ ኤርትራ ትማሊ ኣብ ሰዓታት ቀትሪ ኣብ እንጦጦ ዝርከብ ፓርክን ቤት ጽሕፈት ሚኒስትሪ ማዕድንን ድሕሪ ምብጻሕ ኣብ ኢትዮጵያ ከካየዶ ዝቐነየ ናይ ሽዱሽተ መዓልታት ዑደት ዛዚሙ ኣብ ሰዓታት ምሸት ኣስመራ ኣትዩ። ናብ ካልእ ዜና ምስ ንሰግር፣ ኣብ ምምሕዳር ከባቢ ሮብሮብያ ንኡስ ዞባ ፎሮ ዝካየድ ልምዓት ጀራዲን ኣብ ምምላእ ጠለባት ዕዳጋታት ከባብን ምርግጋእ ዋጋታትን ዝምስገን ኣበርክቶ ይገብር ከም ዘሎ ሓላፊ ቤት ጽሕፈት ሕርሻ ኣቶ ተስፋይ ተወልደ ገሊጹ። ሎሚ ዓመት ዝተሓፍሰ ብርኩት እቶት ካብ ዕዳጋታት ሮብሮብያ፣ ፎሮን ላሕዜንን ሓሊፉ ክሳብ ዕዳጋታት ባጽዕን ኣስመራን ከም ተላእከ ጠቒሱ፣ ንጻዕሪ ሓረስቶት ኣመስጊኑ። ኣቶ ተስፋይ ኣስዒቡ፣ ሕቶታት ሓረስቶት ኣብ ምምላስ ከምኡ እውን ሞያዊ ምኽርን ስልጠናታትን ኣብ ምሃብ ከም ዝነጥፉ ብምግላጽ፣ ሓሓሊፉ ዝረአ ፍልሖ ንምጥፋእ ኣብ ግዜ ለይቲ ከስትዩን ብዝሒ ማይ ከዘውትሩን መኺሩ። ኣልማዕቲ ጀራዲን ብወገኖም በብእዋኑ ብዝወሃቦም ሞያዊ ምኽርን ኣስተምህሮን ካብ ባህላዊ ናብ ዘመናዊ ኣገባብ ተሰጋጊሮም ጽቡቕ ምዕባለ የርእዩ ከም ዘለዉ ብምሕባር፣ ንዝበለጸ ውጽኢት ኣብ ከባቢኦም ቤት ጽሕፈት ሕርሻ ክህሉ ከምኡ እውን ጸረ ባልዕ መድሃኒት ኣብ ግዜኡ ክቕረበሎም ተላብዮም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ሩባ ሓዳስ ዝነጥፍ ኣብነታዊ ሓረስታይ ኣቶ ዑስማን ከሊፋ በብእዋኑ ብዝደለቦ ፍልጠት ዘልምዖ ኣሕምልቲ ጽቡቕ ውጽኢት ይረኽበሉ ከም ዘሎ ገሊጹ። ኣባል ሃገራዊ ማሕበር ሓርበኛታት ስንኩላን ኲናት ዝኾነ ኣቶ ዑስማን፣ መንግስቲ ብዝሃቦ መጣየሲ ገንዘብ ነቲ ስራሕ ከም ዝጀመሮ ብዝረኸቦ ውጽኢት ተተባቢዑ ድማ ዘልምዖ መሬት ከም ዘስፍሕን ብሚኒስትሪ ሕርሻ ዝተዋህቦ ፈልስታት ተምሪ ኣብ ጽቡቕ ከም ዘሎን ኣረዲኡ። ኣዛዚ ፖሊስ ዞባ ማእከል ተራ ወለዲ ኣብ ምክልኻል ገበን ክሕይል ነበርቲ ክልተ ንኡስ ዞባታት ኣብ ዝገበሮ ሰሚናር ጻውዒት ኣቕሪቡ። ወኪል ኤሪና ናዝሬት በይነ ዘዳለቶ ጸብጻብ ፎርቱና ዓንዶም ከተቕርቦ እያ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ብ4 ሚያዝያ ንወከልቲ ህዝቢ ንኡስ ዞባታት ኣኽርያን ኣርባዕተ ኣስመራን ኣብ ዝገበሮ ሰሚናር ተራ ወለዲ ኣብ ምክልኻል ገበን ክሕይል ጸዊዑ። ሌተናል ኮሎኔል ግርማይ ኣብ ጠንቅን ሳዕቤናትን ብመንእሰያት ተምሃሮ ዝረአ ጉጅላዊ ባእሲ ከምኡውን ገበናዊ ተግባራትን ዘይስነ ምግባራዊ ተርእዮታትን ሰፊሕ መብርሂ ድሕሪ ምሃብ፣ ወለዲ ኣብ ደቆም ብዛዕባ ዘካይድዎ ምክትታልን ምስ ፖሊስ ዝገብርዎ ዝግባእ ምትሕብባርን ገሊጹ። ኣብ 2022 ካብ ዝተመዝገቡ 2228 ገበናትን 5886 በደላትን፣ እቶም ብቐዳማይ ደረጃ ዝስርዑ ኣብ ክሊ ዕድመ 15 ክሳብ 18 ዓመት ብዝርከቡ ተምሃሮ ሻድሻይ ክሳብ 10ይ ዝተፈጸሙ ምዃኖም ብምጥቃስ፣ ብስነ ምግባር ዝተመልመሉ መንእሰያት ምፍራይ ሓላፍነት ነፍሲ ወከፍ ኣካል ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ከም ዝኾነ ኣገንዚቡ። ዝበዝሑ ዝተቓልዑ ገበናት ብተሳትፎ ህዝቢ ምንባሮም ዝጠቐሰ ሌተናል ኮሎኔል ግርማይ፣ ዓገብ ምባል ዝጸንሐ ባህሊ ህዝቢ ኤርትራ ስለ ዝኾነ፣ ካብ እንታይ ገደሰኒ ርሒቖም እጃሞም ከበርክቱ ኣዘኻኺሩ። ብዘይካዚ፣ ብዜጋታት ብሓፈሻ ብትሕቲ ዕድመ ከካብ ብቐንዱ ንዝግበር ሰናይ ተግባር ብምጥቃስ፣ ነዚ ባህሊ እዚ ንምኹስኳሱ ብኣተኩሮ ክስራሕ ተላብዩ። ኣመሓደርቲ ናይተን ንኡስ ዞባታት ብወገነን፣ ካብ ገበናት ነጻ ኮይኖም ኣብ ምክልኻል ገበናት ዝሳተፉ መንእሰያት ንምምልማል ወለዲ ዓቢ ሓላፍነት ከም ዘለዎም ብምጥቃስ፣ ብኣዛዚ ፖሊስ ዞባ ማእከል ዝተዋህበ ሰሚናር ንዝያዳ ስራሕ ዝድርኽ ምዃኑ ገሊጸን። ተሳተፍቲ ብወገኖም፣ ኣብ ሕግን ምክልኻል ገበንን ዘተኮረ ሰሚናራት ቀጻልነት ክህልዎ፣ ፖሊስ ሓበሬታ ምስ መጸ ቅልጡፍ ግብረ መልሲ ክህቡን ዓቀብቲ ምስጢር ክኾኑን፣ ሕብረተሰብ ኣብ ደቁ ግቡእ ምክትታል ክገብርን ኣብ ከባቢኡ ንዝረአ ዘይስነ ምግባራዊ ኣካይዳ ብእዋኑ ክእርምን ተላብዮም። ውጽኢት ተምሃሮ ንምምሕያሽ ኣብ ምሕያል ዝምድና ቤት ትምህርትን ስድራ ቤትን ዘተኮረ ስራሕ ክዕየ ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍለ ዓንደሚካኤል ጸዊዑ። ብ30 መጋቢት ብደረጃ ንኡስ ዞባ ከረን ኣብ ዝተኻየደ ዓውዲ ዘተ መምህር ክፍላይ፣ መስርሕ ምርግጋጽ ብቕዓት ትምህርቲ ዝያዳ ስራሕን ውህደት መሻርኽቲ ኣካላትን ዝሓትት ዕማም ምዃኑ ብምጥቃስ፣ ልዑል ቆላሕታ ክወሃቦ ኣዘኻኺሩ። ሓላፊ ቤት ጽሕፈት ትምህርቲ ንኡስ ዞባ መምህር ዮሴፍ ዑቕባስላሴ ብወገኑ፣ ኣብ መንጎ ወለድን ቤት ትምህርትን ዝምስረት ጥዑይ ዝምድና ካብቶም ነድማዕነት ውጽኢትን ትምህርትን ፍልጠትን ዘገልግሉ ረቋሒታት ከም ዝኾነ ሓቢሩ። ኣብቲ ኣጋጣሚ ኮሚተ ወለዲ ኣብያተ ትምህርቲ ሰላምን ኣልናህዳን ኣብ ትምህርታዊ መዳይ ንዘምጽዎ ለውጥን ዕቤትን ዝምልከት መጽናዕታዊ ወረቓቕቲ ቀሪቡን ተዘትዩሉን። ኣብ መወዳእታ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ዕቤት ትምህርቲ ብሓፈሻ፣ ውጽኢት ተምሃሮ ድማ ብፍላይ፣ ብሓያል ተሳትፎ ስድራ ቤታትን ዕቱብ ቀጻልን ምክትታል ኮሚተ ወለድን ክመጽእ ስለ ዝኽእል፣ ኣብ ትምህርቲ ዝግበር ወፍሪ ዕዉት ንክኸውን ቤት ትምህርቲ ዝሰረቱ ተሳትፎ ክዓዝዝ ኣዘኻኺሩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ሽወደን ወከልቲ 13 ንኡስ ጨናፍር ማሕበርን ዕዱማትን ኣብ ዝተሳተፍዎ ራብዓይ ጉባኤ ቃኒዖም። ብመልክዕ ጸብጻብ ዝተዋደደ ትሕዝቶ ኣሎ፣ ዮናስ ኣብርሃም ከቕርቦ እዩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ሽወደን ብ1 ሚያዝያ ራብዓይ ጉባኤኡ ኣብ ከተማ ኡፕሳላ ኣቃኒዑ። ኣብቲ ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ፣ ሓላፊ ቆንስላውን ምምሕዳራውን ጉዳያት ኣቶ ኢሳያስ ገብራይ፣ ኣደ መንበር ሃማደኤ ዞባ ኤሮጳ ወይዘሮ ንግስቲ ጸጋይ፣ ከምኡውን ወከልቲ 13 ንኡስ ጨናፍር ማሕበርን ዕዱማትን ዝተሳተፍዎ ጉባኤ፣ ናይ ኣርባዕተ ዓመታት ጸብጻብ ስራሕ ቀሪቡን ዓንዲ ሕጊ ማሕበር ተነቢቡን። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድኦ ዘተ ሓዳስ ኣካያዲት ኣካል መሪጸን። ኣብቲ ኣጋጣሚ ወከልቲ ሃገራውያን ውዳቤታት ናይ ደገፍ ቃል ከስምዑ እንከለዉ ኣስተምህራዊ ትሕዝቶ ዘለዎ መግለጺታት ቀሪቡ። ብኻልእ ወገን ኤርትራውያን ነበርቲ ከተማታት መንሃይም፣ ሙኒኽን ፍራይበርግን ጀርመን ኤርትራዊት ጓል ኣንስተይቲ መኪታ ተድምዕ ብረሃጻ ተልምዕ ብዝብል ቴማ ኣህጉራዊ መዓልቲ ደቂ ኣንስትዮ ጸንቢሎም። ተሳተፍቲ ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝሓለፈ መድረኻት ቃልሲ ብምምጓስ ብዓጸፌታ ከም ዝቕጽሎ ጽኑዕ እምነቶም ገሊጾም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሪፓብሊክ ደቡብ ሱዳን ንመኸተ ለበዳ ኮቪድ-19 ዝገብሮ ወፈያታት ብምቕጻል፣ ኣብ ሻምናይ እብረ 64,596 ዶላር ኣሜሪካን 9,654,000 ፓውንድን ደቡብ ሱዳንን ወፍዮም። ኤርትራውያን ነበርቲ ሪፓብሊክ ደቡብ ሱዳን ኣብ ሸሞንተ እብረታት ብድምር ልዕሊ 1,020,000 ዶላር ኣሜሪካ ከም ዝወፈዩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ቀጺሉ ዝቐርብ ኣህጉራዊ ዜና እዩ፣ ንምክትታልኩም ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ኣባል ሃገራት ኤውሮጳዊ ሕብረት ተኸሲቱ ዘሎ ናህሪ ዋጋታት መሰረታዊ ጠለባት ብሓፈሻ፣ ናይ መግቢ ድማ ብፍላይ ብኣሰካፊ ደረጃ እናወሰኸ ይመጽእ ከም ዘሎ ላዕለዋይ ሓላፊ ማእከላይ ባንክ ኤውሮጳ ብ5 ሚያዝያ ሓቢሩ። ፊሊፕ ሌይን ኣብ መግለጺኡ፣ ዋጋታት መግቢ መመሊሱ ይንህር ከም ዘሎ ብምጥቃስ፣ እዚ ቀንዲ ጠንቂ ቁጠባዊ ዝቕባበ ከም ዝኾነ ኣፍሊጡ። ብመሰረት ቁጠባዊ ጸብጻባት፣ ኣብ ዝሓለፈ ወርሒ መጋቢት ኣብ ዋጋ ነዳዲ ብዝተመዝገበ ከፊላዊ ምንቁልቋል፣ ናህሪ ቁጠባዊ ዝቕባበን ዋጋ መሰረታዊ ጠለባትን ናይ ምጉዳል ምልክታት እኳ እንተረኣየ፣ ካብ ዓቕሚ መብዛሕትኡ ክፋል ሕብረተሰብ ኤውሮጳዊ ሕብረት ንላዕሊ ኮይኑ ከም ዘሎ እዩ ዝግለጽ። ለበዳ ኮቪድ-19 ንምቁጽጻር ዝተወሰነ እገዳታት ምስቲ ሃገራት ምዕራብ ኣብ ልዕሊ ሩስያ ኣጽኒዐንኦ ዘለዋ እገዳታት ተደሚሩ፣ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ከቢድ ማሕበረ ቁጠባዊ ተጽዕኖ ከም ዝፈጠረ እዩ ዝሕበር። ተደጋጋሚ ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ንዘሎ ምትፍናን ናብ ኒክለሳዊ ኲናት ይደፋፍኦ ከም ዘሎ መንግስቲ ሰሜን ኮርያ ትማሊ 5 ሚያዝያ ኣብ ዘውጽኦ መግለጺ ኣጠንቂቑ። መንግስቲ ሰሜን ኮርያ ብመግለጺኡ፣ እቲ ተኸታታሊ ሓበራዊ ልምምድ ንቅልውላው ሓውሲ ደሴት ኮርያ መሊሱ ከም ዘዕርጎ ብምጥቃስ፣ ተሪር ምላሽ ከም ዝወሃቦ ኣፍሊጡ። ሰሜን ኮርያ ነዚ መጠንቀቕታ ትህብ ዘላ B-52 ዝዓይነተን ስትራቴጂያውያን ናይ ደብዳብ ነፈርቲ ኣሜሪካ፣ ኣብቲ ካብ ዝጅምር ዝሓለፈ ወርሒ መጋቢት ዝቕጽል ዘሎ ልምምድ ይሳተፋ ከም ዘለዋ ኣብ ዝተቓልሓሉ እዩ። ተወሰኽቲ F-16ን F-35 ዘመናዊ ነፈርቲ ኲናትን ቃፍላይ መራኽብ ውግእን ኣሜሪካ እውን ኣብዚ ወሰናስን ሰሜን ኮርያ ዝካየድ ዘሎ ልምምድ ይሳተፋ ከም ዘለዋ ይሕበር። ነቲ ሓበራዊ ልምምድ ካብ መጥቃዕቲ ፈልዩ ከም ዘይሪኦ ዝገልጽ መንግስቲ ሰሜን ኮርያ ብተደጋጋሚ ኣትሪሩ ክኹንኖን ክቋረጽ ክጽውዕን ምጽንሑ ይፍለጥ። መንግስቲ ሰሜን ኮርያ ከም መልሲ ግብሪ ናይዚ ቀጻሊ ልምምድ ስግረ ኣህጉር ባላስቲካዊ ሚሳይል ዝርከቦ ዘመናዊ ኣጽዋር ክውንጭፍ ጸኒሑ እዩ። ብኒክለሳዊ ኣጽዋር ናይ ምስካም ዓቕሚ ዘለወን ነፈርቲ መራኽብን ዝተሰነየ ልምምድ ደቡብ ኮርያን ኣሜሪካን ነቲ ኣብ ሓውሲ ደሴት ኮርያ ዘሎ ውጡር ኩነታት ይሓላልኾ ከም ዘሎ ትገልጽ ቻይና፣ ብትሪ ክትኩንኖን ደው ክብል ክትጽውዕን ምጽንሓ ይፍለጥ። ደቡብ ኮርያን ኣሜሪካን ኣብ ወሽመጥ ኮርያ ዘካየዶ ሓበራዊ ወተሃደራዊ ልምምድ ኣብዚ ዓመት እዚ ብመጠንን ብዝሕን ኣዛይዶን እየን ዘለዋ። ፕሬዚደንት ኣሜሪካ ነበር ዶናልድ ትራምፕ ብ4 ሚያዝያ ነተሓሕዛ ጸብጻባት ዋኒኑ ብዝምልከት 34 ጉዳያት ተኸሲሱ ኣብ ከተማ ኒውዮርክ ኣብ ዝርከብ ቤት ፍርዲ ቀሪቡ። እቲ ክስታት ኣብ ወቕቲ ምቅርራብ ፕሬዚደንታዊ ምርጫ ኣሜሪካ 2024 ምምፁ ዶናልድ ትራምፕ ኣብቲ ምርጫ ከይሳተፍ ንምትዕንቓፍ ብሰልፊ ዲሞክራት ዝተገብረ ፖለቲካዊ ድፍኢት ዘለዎ ሽርሒ ምዃኑ እዮም ዝተፈላለዩ ወገናት ዝገልጹ። እዚ ኣብ ልዕሊ ትራምፕ ቀሪቡ ዘሎ ክስታት ኣብ ኣሜሪካ ብሓፈሻ ብመንጎ ሰልፍታት ሪፓብሊካንን ዲሞክራትን ድማ ብፍላይ ሓያል ፖለቲካዊ ምግምማዕን ምትፍናንን ፈጢሩ ኣሎ። ነቲ ክስታት ከም ዘይወዓሎ ዝገለጸ ዶናልድ ትራምፕ ኣብ ፍርዲ ዝቐርብ ዘሎ ናይ ፈለማ ፕሬዚደንት ነበር ምስ ምዃኑ እቲ ስጉምቲ ንኣሜሪካ ዘሕፍር እዩ ክብል ምላሽ ሂብሉ። ነቲ ክሲ ዝመስረተ ዓቃብ ሕጊ ኣባል ሰልፊ ዲሞክራት ምዃኑ እውን ኣብቲ ጉዳይ ኣሉታዊ ጽልዋ ከም ዘለዎ እዩ ዝውቀስ። ዶናልድ ትራምፕ ካብ 2017 ክሳብ 2021 መበል 45 ፕሬዚደንት ሕቡራት መንግስታት ኣሜሪካ ኮይኑ ንሓደ እብረ ኣገልጊሉ። ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤማውያንን ዘሎ ምትፍናን ዝኸፍአ ኣንፈት እናሓዘ ምምፁ ምስቲ ዞባ ቅርበት ዘለዎም ተንተንቲ ገሊጾም። እዚ ዝተሓበረ ሓይልታት ጸጥታ እስራኤል ብ5 ሚያዝያ ብምብራቓዊ ኢየሩሳሌም ኣብ ዝርከብ መስጊድ ኣልኣቕሳ ብምእታው ምስ ፍልስጤማውያን ምእመናን ድሕሪ ምግጫዎም እዩ። በቲ ሓይልታት ጸጥታ እስራኤል ዝወሰድዎ ጎነጻዊ ስጉምቲ 14 ፍልስጤማውያን ከም ዝቖሰሉን 350 ኣብ ትሕቲ ቀይዲ ከም ዝኣተዉን እውን ተገሊጹ። ንስጉምቲ ሓይልታት ጸጥታ እስራኤል ዝኾነኑ ዕጡቓት ፍልስጤማውያን ናብ መሬት እስራኤል ሮኬታት ከም ዝወንጨፉ እውን ተሓቢሩ። እቲ ካብ ወሽመጥ ቓዛ ዝነቐለ ሮኬታት ዘውረዶ ሰብኣዊ ይኹን ንዋታዊ ጉድኣት ከም ዘየለን ማዕከናት ዜና እስራኤል ሓቢረን ዘለዋ። ሓይልታት ጸጥታ እስራኤል ኣብ 2021 ኣብ ልዕሊ እቲ ኣብቲ መስጊድ ዝነበሩ ምእመናን ድሕሪ ዝወሰዶ ጎነጻዊ ስጉምቲ ን10 መዓልታት ዝቐጸለ ደማዊ ግጭት ከም እተወልዐ ናይ ሽዑ ጸብጻባት ይዝክሩ። መንግስቲ ደቡብ ኣፍሪቃ ሕጽረት ጸዓት ዘውርዶ ማሕበረ ቁጠባዊ ሃስያ ንምንካይ ኣብ ዝሓለፈ ወርሒ ለካቲት ንዝወሰኑ ህጹጽ ናይ እዋን ሓደጋ ድንጋገ ትማሊ 5 ሚያዝያ ኣልዒልዎ። መንግስቲ ደቡብ ኣፍሪቃ ነቲ ኣብ ልዕሊ ቁጠባ እታ ሃገር ከቢድ ተጽዕኖ ዝፈጠረ ሕጽረት ጸዓት ንምቅላል ኮሚተ ቅልውላው ሕጽረት ጸዓት ብምቋም ንምፍትሑ ስጉምቲ ከም ዝወስድ ብምሕባር እዩ ነቲ ድንጋገ ከም ዘለዓሎ ኣፍሊጡ። እቲ ህጹጽ ናይ እዋን ሓደጋ ድንጋገ መንግስቲ ደቡብ ኣፍሪቃ ነቲ ሕጽረት ጸዓት ንምቅላል ዓንቃጺ ኮይኑ ምጽንሑ ዝግለጽ ቢሮክራሲያዊ መስርሓት ሰጊሩ ዘድሊ ጠለባት ኣብ ዝሓጸረ ክዕደግ ኣኽኢልዎ ከም ዝነበረ እዩ ዝግለጽ። መንግስቲ ደቡብ ኣፍሪቃ ንዝተኸስተ ሕጽረት ንምቅላል ቀረብ ሓይሊ ኤሌክትሪክ በብእብረ እዩ ዝዕድል ዘሎ። ናይ መወዳእታ ዜና። ትማሊ 5 ሚያዝያ ኣብ ክፍለ ሃገር ሚዙሪ ሕቡራት መንግስታት ኣሜሪካ ዝተኸስተ ሓደጋ ህቦብላ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ብውሕዱ ሓሙሽተ ሰባት ከም ዝሞቱ ዝሓበሩ ሰብ መዚ ሓያሎ ኣካላዊ ማህሰይቲ ዝወረዶም ብምህላዎም እቲ ቁጽሪ ክዛይድ ከም ዝኽእል ኣሚቶም። ኣብ ልዕሊ ኣባይትን ትሕተ ቅርጽን እውን ዕንወት ከም ዝወረደ ዝጠቐሱ እቶም ሰብ መዚ ግዳያት ንምርዳእ ይስራሕ ከም ዘሎ ኣብሪሆም። ተወሳኺ ህቦብላ ከጋጥም ከም ዝኽእል ዝእመት ትንቢት ኩነታት ኣየር ብምህላዉ ዜጋታት ሳዕቤናቱ ንምንካይ ቅድመ ምድላዋት ክገብሩ ጻውዒት ቀሪብሎም ኣሎ። ኣብ ዝሓለፈ ሰሙን ኣብ ሓያሎ ኣብ ማእከላይ ምዕራብ ዝርከባ ክፍላተ ሃገር ብዝተኸስተ ተመሳሳሊ ባህርያዊ ሓደጋ ብውሕዱ 32 ሰባት ከም ዝሞቱ ይግለጽ። በቲ ሓደጋ ኣብ ዝተጸሉ ሓያሎ ከባቢታት ህጹጽ ናይ እዋን ሓደጋ ድንጋገ ተኣዊጁ ከም ዘሎ ዝፍለጥ እዩ። ዜና ንምዝዛም ኣርእስታት ዜና ክደግመልኩም። ላዕለዋይ ወተሃደራዊ ልኡኽ ኤርትራ ብሚኒስትሪ ምክልኻል ኢትዮጵያ እንግዶት ተገይሩ። ኣልማዕቲ ጀራዲን ሮብሮብያ ጠለባት ዕዳጋታት ኣብ ምምላእ ዝምስገን ኣበርክቶ ይገብሩ ኣለዉ። ኣብ ከረን ዝምድና ቤት ትምህርትን ስድራ ቤትን ብዝሓየለ ክስራሓሉ ተሓቢሩ። ኣብ ዜናታት ወጻኢ፣ ኣብ ኣባል ሃገራት ኤውሮጳ ሕብረት ተኸሲቱ ዘሎ ናህሪ ዋጋታት በሰካፊ ደረጃ እናወሰኸ ምምጽኡ ተሓቢሩ። ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ንዘሎ ምትፍናን ናብ ኒውክለሳዊ ኲናት ይደፍኦ ከም ዘሎ ሰሜን ኮርያ ኣጠንቂቓ። ፕሬዚደንት ኣሜሪካ ነበር ዶናልድ ትራምፕ ነተሓዛ ጸብጻባት ዋኒኑ ብዝምልከት ጉዳይ ተኸሲሱ ኣብ ቤት ፍርዲ ቀሪቡ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ዝቐርብ ትሕዝቶ እዩ። ብወገነይ ግን ሰላም።